ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ሓደ መዓልቲ ድማ እቲ ኣዝዩ ውሩይን ሓያልን ኣብ 336 ዓመተ ዓለም ንጉስ ግሪኽ ዝነበረ ኣሌክሳንደር ዓቢ ብወረኡን ብዝንኡን ተደኒቑ ሓደ ንግሆ ክበጽሖ ከደ። ዲዮጀነስ ከኣ መጽሓፍ እናነበበ ጸሓይ ንግሆ ክጽሎ ኮፍ ኢሉ ጸንሖ። ንጉሰ ነገስት ኣሌክሳንደር ዓቢ ድማ ኣብ ቅድሚኡ ደው ኢሉ፣ "ሓደርካ ዲዮጀነስ፣ ኣነ ኣሌክሳንደር ዓቢ እሞ እንታይ ክገብረልካ ትደሊ?" ክብል ተወከሶ። ዲዮጀነስ ሽዑ ቋሕ ኢሉ ጠመቶ እሞ፣ "Yes, stand out of my sunlight" ማለት፣ "እወ፣ ካብታ ምቕዋታ ትልግሰለይ ጸሓይ ከዊልካኒ ስለ ዘለኻስ ክትእለየለይ ዶ ምኸኣልካ?" በሎ። ምስ በለ ሰራቒ ዘረባ፣ "ዋሃ፣ ነቲ ንጉስ ተኣለየለይ ኢልዎ?" በለቶ ጓል ባጽዕ ብስንባደ። "እወ፣ ኣልግሰለይ ኢልዎ።" "ዎ፣ እሞ እቲ ንጉስ ደኣ እንታይ ኢልዎ? ኣሲርዎ ዶ?" ኣሌክሳንደር ዓቢ ብዘረብኡን ብድፍረቱን ኣዝዩ ስለ ዝተመሰጠ፣ "If I were not Alexander, then I should wish to be Diogenes" ማለት፣ "ኣነ ኣሌክሳንደር ኮይነ እንተዘይፍጠር ነይረ፣ ዲዮጀነስ ኮይነ ክፍጠር ምመረጽኩ" ብምባል ማራ ኣድኒቕዎ። ኣሌክሳንደር ዓቢ ሽዑ ኣብ ቅድሚ ዲዮጀነስ እልይ በለ እሞ፣ "በጃኻ ደስ ክብለንስ ገለ ነገር ክገብረልካ ኣዝዘኒ" ምስ በሎ፣ "በል እዛ መጽሓፈይ ኣሪጋ ስለ ዘላ ኣጠርዘለይ ኢልዎ ንብለኪ" በላ ሰራቒ ዘረባ ፍሽኽ ኢሉ። ልብ ወለድ ዛንታ ወዲ ረዛን መበል 101 ክፋል። ወይ፣ እዚ ስዎ ናይ ብሓቂ የደንቕ እዩ። ኣነ እንተዝኸውን ብዙሕ ገንዘብ ወይ ድማ ስልጣን ክህበኒ ምሓተትክዎ። በለት ጓል ባጽዕ ርእሳ ብኣድናቖት ንየማነ ጸጋም እናነቕነቐት። ኣታ ኹራሪ ዓርከይ፣ ንረዘነ ባርያ ወይ ንወዲ ባርያ እባ ጸውዐልና ከጻውቱና ያኸ። በሎ ጥሕኒ ነቲ ብጸጋማይ ጎኒ ዝምባባ ኮፍ ኢሉ ዝነበረ ኩራራ። ህዋ፣ ኣታ ጥሕኒ ዓርከይ፣ ከተረሽነና ዲኻ ደሊኻ? እዚ ኸማን ደሓን እተው ክሳዕ ሕጂ ስቕ ኢሎምና ኣለዉ። ናይ ምንታይ ጓይላ ትገብሩ ኣለኹም ኢሎም ስቲ እንዳሃያ ከእትዉና ደሊኻ? በሎ ክራራ። ክላእ፣ ኣታ ኸምኡ ኸኣ ባሎ እዩ። ኢልዎ ትም በለ ሽዑ ከይፈተወ ጥሕኒ። ንዓ ጥሕኒ ዓርከይ ጓይላ ትረፍካ። ኣብ በዓል ጓል ባጽዕ ዕላል ዓሚራ ኣላ፣ ንዓ ስማዕ። ኢልዎ ናብ በዓል ጓል ባጽዕ ከደ ኩራራ። ጥሕኒ እውን ደድሕሪኡ ኣርከቦ። እዛ ሓኪያኹም ደኣ ኸመይ እያ? ኢሉ ኣብ ጥቓ ጓል ባጽዕ ኮፍ በለ ኩራራ። ሰራቒ ዘረባ ናይ ሓደ ዲዮጀነስ ዝተባህለ ፈላስፋ ክሕክየና ጸኒሑ። በሎቲ ኣብ ጎኒ ሓርገጽ ኮፍ ኢሉ ዝነበረ መብረድ። ህዋ፣ ንኹራራ ዓርከይ ምስ ረኣኹ እንድየ ደኣ ንኣብርሃም ሊንከን ዘኪረ ወደይ። በለ ሰራቒ ዘረባ ሽዑ እናሰሓቐ። እዋ፣ ብምንታይ ደኣ ኩራራ ንፕሬዚደንት ኣብርሃም ሊንከን ኣዘኪሩካ? ሓተተቲ ኣብ ጎኒ ኩራራ ኮፍ ኢሉ ዝነበረ ጥሕኒ ህውኽ ኢሉ። ጠበቓ ኣብርሃም ሊንከን መልክዑ ኣዝዩ ክፉእ እዩ ነይሩ። ምስ በለ ሰራቒ ዘረባ ኸኣ፣ ህዋ፣ ኣታ መብሉል፣ እንታ ኣዴኻ ኾንካ ደኣ ኣምሲልካ ሰብ ትማሲ ኢኻ? ኢሉ ኩራራ ንሰራቒ ዘረባ ክጸፍዖ ምስ ተንስአ፣ ጥሕኒ ብቕጽበት ኢዱ ቀርቀብ ኣቢሉ ሓዞ። መብሉል፣ ዘምባል ወይ ቅርጹ ዝተባላሸወ ማለት እዩ። ኣታ ኩራራ ዓርከይ፣ ኣታ ተኾንካታ፣ ንስኻ ዶ ካባና ኣይትጽብቕን? ከማኻ ጻዕዳ ልቡ መን ኣሎ ድብዚ? ውሽጣዊ መልክዕኻ ካብ ደጋዊ መልክዕ ይበልጽ። ምኽንያቱ ደጋዊ መልክዕ ከም ዕምባባ ግዜኡ ምስ ኣኸለ ክረግፍ ከሎ፣ ውሽጣዊ መልክዕ ግን ክሳዕ ትሞት ምሳኻ ይጸንሕ። ብውሽጣዊ መልክዕ ኸኣ ንኣኻ ዘርክብ ሰብ የለን።" ምስ በሎ ጥሕኒ ዕትብ ኢሉ ኩራራ ህድእ በለ። "ሶሪ ነጋ ሓወይ፣ ክዋዘ ኢለ እምበር ብኻልእ ኣይኮንኩን።" በሎ እቲ ብቁጥዐ ኩራራ ዝሰንበደ ሰራቒ ዘረባ እውን መቕለል ኢሉ። "ኖ፣ ኖ፣ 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 ምንም ኣይኮነን ሰራቒ ዘረባ ሓወይ። ቀጽል ጥራይ ስቕ ኢልካ ሕኪ ኢኻ።" በሎ ጥሕኒ። ኦኬ፣ ባይ ዘ ዌይ፣ ኣብርሃም ሊንከን ንሕቡራት መንግስታት ኣሜሪካ ነዚ ሕጂ ዘላቶ ምዕባለን ዕቤትን ንኽትበጽሕ እግሪ ዘትከላን ብጽቡቕ ዝዝከርን ብሉጽ መራሒ እዩ። ነቲ ብሓሳባትን ብድሌታትን ተፈላልዩ ኣብ ውግእ ሕድሕድ ዝነበረ ህዝቢ ኣሜሪካ ናብ ሓደ መኣዲ ኣምጺኡ ብምጥርናፍ ሞራል፣ ተስፋ፣ ሕግን ስነ ምግባርን ምሂሩ ስርዓት ፈደራሊዝም ብምትእትታው ንምዕባለን ዕቤትን ኣሜሪካ መሰረት ዘንጸፈ ተባዕን በሊሕን መራሒ እዩ ነይሩ። ኣብርሃም ሊንከን ኩሉ ግዜ ካብኡ ዘይፈልያ ሰንጢ፣ ማለት ተዓጺፉ ናብ ላዕቲ ትኣቱ ንእሽቶ ካራ ነበረቶ። ሓደ ግዜ ብዛዕባኣ ተሓቲቱ ዝሃቦ መልሲ ኸኣ ኣገራሚ ነበረ። እንታይ ኢሉ መስለኩም? "ሓደ ግዜ ኣብ መገዲ ዝረኸበኒ ሰብኣይ እዩ እዛ ሰንጢ ሂቡኒ። ንምንታይ ደኣ ሰንጢ ትህበኒ ኣለኻ ኢለ ምስ ሓተትክዎ ኸኣ፣ መልክዕካ ክፉእ ስለ ዝኾንካ ሸሊመካ ኣለኹ። ንስኻ እውን ካባኻ ዝኸፍእ ሰብ ተረኺብካ ሸልሞ ኢሉ እዩ ሰንጡ ገዲፉለይ ከይዱ። ኣነ ግን ክሳዕ ሎሚ ካባይ ዝኸፍእ ሰብ ስለ ዘይረኸብኩ እናሃለት ምሳይ ሒዘያ እዘውር" ኢሉ መለሰ። ስለዚ ካብዚ እንታይ ንመሃር መስለኩም? ንተውህቦኻ ብዘይ ተጉላባ ከም ዘለዎ ምቕባል ሰላምን ቅሳነትን ዝህብ ምዃኑ እዩ። ውሽጥኻ ሙሉእ ተኾይኑ ኸኣ ብደጋዊ ምስልኻ ኣይትሓፍርን፣ ከምኡ እውን ኣይትፈርሕን ኢኻ። ደሓር እቲ ብመልክዐይ ዝስሕቕ ብፈጣሪኡ ይስሕቕ፣ እቲ ብኽዳነይ ዝስሕቕ ከኣ ብሳርቶ፣ ማለት ብሰፋይ ክዳነይ ይስሕቕ። እቲ ብሕማቕ ተግባረይ ዝስሕቕ ግን ንሱ ብርግጽ ብኣዩ ይስሕቕ ብምባል ሓደ ምሁር ክፉእ ነገር ምግባር ደኣ ከሕመናን ከሕፍረናን ኣለዎ እምበር፣ ብዛዕባ መልክዕናን ክዳውንትናንሲ ዋናታቱ ስለ ዘለውዎ ብዙሕ ክንጭነቕ የብልናን ኢሉ ገሊጹ ነይሩ። በለ ሰራቒ ዘረባ ብጎቦ ዓይኑ ናብ ኩራራ እናጠመተ። "ናይ ብሓቂ፣ ናይ ብሓቂ፣ ናይ ብሓቂ ውዱእ ዘረባ፣ ሰራቒ ዘረባ ሓወይ። የቐንየልና ክቡር ደራሲ።" በሎ ጥሕኒ እውን ብኢዱ ኣብ ሕቑኡ ጠብጠብ እናበለ። ኩላቶም ዕዱማት ኣብ ዕላልን ጸወታን ከለዉ፣ ገለ ውሑዳት መስተ ዘብዝሑ ተጻዋርነት ዝጎድሎም ኣፍለታት፣ ማለት መንእሰያት፣ ገልታዕታዕ ስለ ዝጀመሩ ኸኣ፣ ኩራራን ወዲ ረዛንን ንዝምባባ ሒዞም ሰላሕ ኢሎም ወጹ። "ሞ ዝምባባ ሓፍተይ፣ ቤላ ውዒልና ምሽ? ንዕናይ በሊ ሰዓት ከይኣኸለ ንገዛ ከነፋንወኪ።" በላ ወዲ ረዛን ተመዓራርዮም ንኸተማ ገጾም እናኸዱ። ድሕሪ ምትሓዝ ከተማ ባጽዕ፣ መብራህቲ ጎደናታት ኣስመራ ብዘይካ ኣብ ማእከል ከተማ፣ ኣብ ካልእ ክፋል ከተማ ኣስመራ ክጠፍእ ጀሚሩ ስለ ዝነበረ ኸኣ፣ ኩራራ፣ ዝምባባን ወዲ ረዛንን ዝጓዓዙሉ ዝነበሩ ጎደና እውን ጸላም እዩ ነይሩ። ነዚ ሽፋን ብምግባር ድማያ ዝምባባ ንወዲ ረዛን ተጠምጢማቶ ትጓዓዝ ነይራ። እዋ፣ ሕጂ ደኣ ናበይ ክኸይድ? ኣይ ንገዛና ምስ መሓዛይ ክሓድር ኢለዮም እንደ ወፅየ። በለቶ ቅልጥፍ ኢላ። ኦኬ፣ እንታይ ጸገም ኣለዎ እሞ? ናብ እንዳ መሓዛኺ ዘየነፋንወኪ? ምስ በላ ወዲ ረዛን፣ ኩራራ ብዘይ ገለ ዘረባ ብኽልቲአን ኣእዳዉ ርእሱ ሓዘ። እውይ፣ ኣታ ማቴዎስ ሓወይ፣ ጽቡቕ ዕድል ተረኺቡ ከሎ ብሓደ ክነዕልል ዘይንሓድር። ኢሂ ነጋ ሓወይ፣ ከምኡ ይሓይሽን? በለቶ ዝምባባ ናብ ኩራራ ጥውይ ኢላ። ቅዱስ ቃል እዩ ዝምባባ ሓፍተይ። ምስ በላ ኸኣ ወዲ ረዛን ተቖጥዐ። ቤላ እሞ ክልቲኹም ብሓደ ሕደሩ፣ ኣነ ግን ግድን ገዛ ክኸይድ ኣለኒ ብምባል ደው በለ ወዲ ረዛን። እዋ፣ ኣታ ማቴዎስ፣ ደሓን ዲኻ? እንታይ ደኣ ክሳዕ ክንድዚ ንሰባት ትንዕቕ? በለቶ ዝምባባ ሽዑ ግንጭር ኢላ። እንታይ ማለትኪ ኢኸ ንሰባት ትንዕቕ? እንታይ ኢለኪ ድየ? ሓተተ ወዲ ረዛን ተገሪሙ። ኖ፣ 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 ኣለካ ምሽ ወድረ ምስ በለ ኩራራ። ዋእ፣ ኩራራ፣ ንዓኻ ድየ ሓቲተካ? ኢሉ ብምቑጣዕ ዘረብኡ ኮለፎ ወዲ ረዛን። ኣታ ማቴዎስ፣ ደሓን ዲኻ? እንታይ ደኣ ኮይንካ ትንድር? ኖ፣ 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 ኣይነደርኩን። ኖርማል ሓተኪ ኣለኹ፣ መልስለይ። ብኸመይ ንዕቐኪ? በላ ወዲ ረዛን ዕትብ ኢሉ። በቃ ደሓን ንግደፎ። ዋእ፣ እዋይ ጓል ሙሴ ተዋሪድኪ። ቻው ነጋ። ኢላቶም ኮደብ ኮደብ እናበለት ጠንጢናቶም ከደት ዘንባባ። ኣታ ወዲ ረዛን ዓርከይ፣ ኣታ ክንደይ ትጭክን ኢኻ? ንምዃኑ ልቢ ኩራራ፣ በቃ ኣኽለካ። ምስ በሎ ተገንጭሉ ኸኣ ኩራራ ዘረብኡ ኣቋሪጹ ኣጽቅጥ ኣበለ። በቃ ኺድ ንገዛኻ፣ ኣነ በዚ ገይረ ንገዛ ክኸይድ እየ። ጽባሕ ንግሆ ኣብ ቤት ሻሂ ፍቕሪ ሃገር ኣራኽበና። ቻው። ኢልዎ ብቐጥታ ኸደ ወዲ ረዛን። ኩራራ ግን ኣብታ ዝነበራ ደው ኢሉ ክሳዕ ኣንጎሎ ተጠውዩ ዝኽወሎ ኣማዕደዎ። እዋእ፣ ወዲ ረዛን ዓርከይሲ ያኽ ሰብ ኣይኮነን። ማርያም ንዓ ብሓደ ንሕደር እናበለቶ ዝኣቢ ወዲ ብዘይካ ወዲ ረዛን ኣብዛ ዓለም ርእየን ሰሚዐን ኣይፈልጥን እየ። ኣታ ከመይ ዓይነት ሰብ እዩ እዚ? በለ ኩራራ ብትሑት ድምጺ ንበይኑ ኣብ ጸላም ደው ኢሉ። ኩራራ ብድሕሪ ወዲ ረዛን ኣብ ክንዲ ንገዝኡ ዝኸይድ ናብ እንዳ በጠበጥ ተመልሰ እሞ ድሮ ነቲ ከባቢ ኣኽበርቲ ጸጥታ መጺኦም ተቖጻጺሮሞ ጸንሕዎ። ንዘዝረኸብዎ መንእሰይ ሒዞም ሳምቦ ሳምቦ ብምባል ከም እኽሊ ዝመልአ ክሻ ናብ መኪና ክድርብይዎ ምስ ረኣየ ድማ ብቐጥታ ምልስ ኢሉ ናብ ገዝኡ ገጹ ኣቕንዐ ኩራራ። ሃሎ፣ ንዘንባባ ግዲ ኣቕርብለይ ዝሓፍተይ። በለ ኩራራ ንጽባሒቱ ንግሆ ቅድሚ ምስ ወዲ ረዛን ምርኻቡ ናብ ዘንባባ ቴሌፎን ብምድዋል። ሄሎ፣ ኣነ ዘንባባ እየ፣ መን ክብል? ኬፍ ዘንባባ፣ ከመይ ሓዲርኪ? ኦ፣ ነጋ ከመይ ሓዲርካ? ቤላ፣ ንስኺ ኸ ከመይ ሓዲርኪ? ሕማቕ፣ በቃ ሕማቕ። ያ እቲ ዘንባባ ሓፍተይ፣ ኣቲ እታ ኾንኪ ትኸሙ ትገብሪ እያ ኸ? ተጋጊኺ እንዲኺ? መን? ኣነ ተጋግየ? ዋ፣ እንታይ ገይረ? በለቶ ዘንባባ ህውኽ ኢላ። ኣቐዲመ ምሽ ሓቢረኪ፣ ንወዲ ረዛን ዓርከይ ብልውህና እምበር ብኹራን ብሓይልን ክትስዕርዮ ኣይትኽእልን ኢኺ ኢለ። እዋ፣ እሞ እንታይ ዶ ኢለዮ እየ? እንታይ ክትብልዮ ደኣ? ኪድ ገዛኺ ክብለኪ ከሎ፣ ሕራይ ኢልኪ ጥራይ ክትከዲ ነይርኪ። እመንኒ እየ ዝብለኪ፣ ሓንሳብ ከይጸንሐ ደንጊጹ ካብ መገዲ ጸዊዑ ምመለሰኪ ነይሩ እዩ። እዋ፣ ኣታ ነጋ፣ ዘረባ ይኸደካ ኣሎ። ኣነ መደንገጽ ደንጊጹ ዝመልሰኒ። በለቶ ዘንባባ ግንጭር ኢላ። ኖ፣ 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 ከምኡ ማለተይ ኣይኮንኩን ኣቲ ዘንባባ። ጠባይ ወዲ ረዛን ዓርከይ እየ ዝነግረኪ ዘለኹ። እንታይ? ኣነ ፈልጥ፣ ንዓይ ጥራይ ስምዑኒ ዝብል መላኺ ድዩ? ኣቲ መላኺ ኣይኮነን። ብኣንጻሩ እኳ ደኣ ኩሉ ግዜ ጽቡቕ ነገር ዝገብርን ቃል ከይጠልምን ኢሉ ኣመና እዩ ጥንቃቐ ዝገብር። ኣታ ነጋ ሓወይ፣ እሞ በቃ፣ ኣነ እኮ ከምቲ ዘፍቀርክዎ እንተፍቀረኒ ኢለ እየ ፈቲነ ነይረ። ከፍቅረኒ ስለ ዘይከኣለ ኸኣ ምዕራፍ ፍቕርና ኣብዚ ይዕጾ። በለቶ ትርር ኢላ። ህዋ፣ በቃ ወዲእኺ? ሓተተ ኩራራ ዘይተጸበዮ መልሲ ስለ ዝነበረ። እወ፣ ኣነ ወዲኤ ኣለኹ። ተጣዒሱ ንበደሉ ይቕሬታ ሓቲቱ እንተተመሊሱ ግን ልበይ ወትሩ ክፉት እዩ ንዕኡ። ኦኬ በለ ሕራይ ከም ፍቓድኪ ኹን። ሰናይ መዓልቲ። ኢሉ ቴሌፎን ምስ ዓጸዋ ኩራራ ብቐጥታ ናብ ቆጸርኡ ናብ ወዲ ረዛን ከደ። ኬፍ ወዲ ረዛን ዓርከይ፣ ከመይ ሓዲርካ? በሎ ኩራራ ንግሆ ኣብ ቤት ሻሂ ፍቕሪ ሃገር ምስ ተራኸቡ። ሰላም እየ ኩራራ ዓርከይ፣ ከመይ ሓዲርካ? እንታይ ደኣ ሎምስ ቀዲመካ ኣብ ቆጸራይ ተረኺበ? ንዓይ ደቃስ እናበልካስ ንርእስኻ በጥ ኢልካ ዲኻ? ክላእ ኣይለወምኩን ያኸ። ጉማማ እንዲ ሓዲረ። ኢሂ ተኾንካ ሎሚ ከም ሰቦይ በርሀ ተባኢስካ ዲኻ? ሓተቶ ወዲ ረዛን ስምብድ ኢሉ። ኣይተባእስኩን ያኸ። እሞ እንታይ ደኣ ኾንካ? ክገርመካ ሙሉእ ለይቲ ጠቢብ ሰሎሞን ክረኣየና ሓዲሩ። ቧ፣ ጠቢብ ሰሎሞን ዳ ብምንታይ ተራእየካ? ብፍቕሪ። ኣባህላኻ ኣይተረዳእንን ኩራራ። እንታይ ማለትካ እዩ ብፍቕርኻ? ኣታ ሓብተይ ፍቕርኺ ክንደይ ይጥዕም። ፍቕረይ ፍቕርኺ ካብ ነቢት ይምቅር። መኣዛ ቅብኣትኪ ካብ ኩሉ ቀማማት ይበልጽ። ካብ ከናፍርኪ መዓር ወለላ የንጠብጥብ። መዓርን ጸባን ኣብ ትሕቲ ከናፍርኪ ኣሎ። ሽታ ነብስኺ እውን ከም ሽታ ሊባኖስ ኢሉ እናሞገሰ ምስ 1000 ዝበጽሓ ኣንስቲ ተራኺቡ ክኽየፍ ከሎ ተራእዩኒ እታ ወዲ ረዛን ዓርከይ። ምስ በሎ፣ ወዲ ረዛን ካዕካዕ ኢሉ ሰሓቐ። በል ስማዕ ኩራራ ዓርከይ፣ ንስኻ ናይ ሕልሚ ነጊርካኒ፣ ኣነ ኸኣ ናይ ጋህዲ ክነግረካ እየ። ኣብ ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ ዘሎ መልእኽቲ እየ ክሕብረካ። ምዕራፍ 7 ጥቕሲ 1 እንታይ ይብል መስለካ? ሰብኣይ ናብ ሰበይቲ እንተዘይቀረበ ጽቡቕ እዩ። ፈላሲ ክኸውን እንተዘይክኢሉ ግን ካብ ምንዝርና ምእንቲ ክርሕቕ ነፍሲ ወከፍ ሰብኣይ ገዛእ ሰበይቱ ትሃልዎ። ነፍሲ ወከፍ ድንግል ክትከውን ዘይከኣለት ሰበይቲ እውን ገዛእ ሰብኣያ ይሃልዋ ኢሉ ይጽሒፉሎም። ብተወሳኺ ኣብታ ምዕራፍ ኣብ ጥቕሲ 10፣ 11 ሰበይቲ ካብ ሰብኣያ ኣይትፈታሕ፣ እንተተፋትሐት ድማ ብፍትሕ እታ ትንበር፣ ማለት ዳግም ኣይትመርዖ፣ ሰብኣይ እውን ሰበይቱ ኣይፍታሕ ዝብል ኣሎ። ስለዚ ከምዚ ናይ ጠቢብ ሰሎሞን ምስ ኣሽሓት ኣንስቲ ምርኻብ ዘይኮነስ ከም ናይ ሃዋርያ ጳውሎስ ካብ ሰበይቲ ምሕራም ወይ እውን ምስ ሓንቲ ምጽናዕ እዩ እቲ ናብ ገነት ዘእቱ ኩራራ ዓርከይ በሎ። እዋእ፣ ወዲ ረዛን ዓርከይ ይኣኽለካ። ካብ ሰበይቲ ምሕራም ዝብልዋ ዘረባ ኣይተስማዓኒ ደኣ። ዋ፣ ኣምላኽ ካብ ሰበይቲ ክንሕረም ተደልዩ ፉራ ሰበይቲ ክፈጥረልና ኣይነበሮን። ዋ፣ እዚ ደኣ ሓሪፍ ሕሩማን ስፖንዳ እናረኣኹስ ኣዒንተይ ክዕምት። እዚ ደኣ ኣብ ሰማይ እምበር ኣብ ምድሪ ይከኣልኒ እታ ወዲ ረዛን ዓርከይ። ክገርመካ በል፣ ከም ትማሊ ገይረ ኸማን ንኣምላኽ ኣየማረርኩዎን። ዋ፣ ንኣምላኽ ደኣ እንታይ ገይሩካ ተማርሮ? ካባኻ ምስ ተፈለኹ፣ ኣታ ኣምላኽ፣ ንዓባ በጃኻ ነዛ ሎሚ ለይቲ ናብ ወዲ ረዛን ቀይረኒ። ንዝንባባ እናጎየኹ ኸይደ ክመልሳ እሞ ከኸይፋ ክሓድር ኢለ ብልቢ ለሚነዮ ስለ ዘይሰማዓኒ፣ ተቐይመሉ እየ ሓዲረ ክገርመካ። ምሳኺ ይሓድርኒ ምስ በልካዮ እኮ ደመይ እኮ እዩ ጠጠው ኢሉኒ ወዲ ረዛን ዓርከይ። እዚ ፍጻመ ንበዓል ጥሕና ዓርከይ ተነጊሮዮምሲ እመነኒ ሰላም ኣይብሉኻን እዮም። ባእ፣ በል ንዓና ኣቑርሰና ያኽ። በሎ ኩራራ ርእሱ ንየማነ ጸጋም እናነቕነቐ። ኣየ ኩራራ ዓርከይ፣ ፈጺምካ እኮ ኢኻ ዘይትሰምዕ በቃ። ትርጉም ፍቕርን ሔማ ኣስኬማን ፈጺሙ ይርዳእካን እዩ። እ? እንታይ እዩ ሔማ ኣስኬማኸ? ሓተተ ኩራራ። ሔማ ኣስኬማ ደኣ ብዝኣስርዎ ቃል ኪዳን ጸኒዖም ዝነብሩ ሰብኣይን ሰበይትን ማለት እዩ። ኣታ ወዲ ረዛን ዓርከይ፣ ንስኻ እሞ በየናይ ቤተ ክርስቲያን ቃል ኪዳን ኣሲርካ ዲኻ? ኣታ ኩራራ ዓርከይ፣ ካብ ናብ ቤተ ክርስቲያን ካባ ተኸዲንካ ምኻድ፣ እቲ ሕድሕድ ኣብ ቅድሚ ኣምላኽ እትኣትዎ ቃል እኮ ይዓቢ። በሎ ዕትብ ኢሉ ወዲ ረዛን። በል እስከ ደሓን ኹነልካ ወዲ ረዛን ዓርከይ። ንመጥቃዕቲ ሳሮን ንምክልኻል ከኣ ጽንዓት ሃብካ። ኣሜን፣ ኣሜን፣ ኣሜን። ከምኡ ጥራይ በል ኩራራ ዓርከይ። ምኽንያቱ ሳሮን ሓደገኛ እያ። ከይተጋግየኒ ምስ ስምዒተይ እናተቓለስኩ እፈርህ ኣለኹ በጃኻ። ኣየ ወዲ ረዛን ዓርከይ፣ ካብ ሓያላት ሰብኡት ዘይፈራሕካስ ካብ ሓራሙ ትፈርሕ ኣለኻ። ዝገርም እዩ። ኣታ በል ሕጂ ንዓና ናብቲ እንዳ ምዉታት ውሰደና። ናብዛ ደቂቕ እዚኣ ብዛዕባ እታ ብቐዳማይ ዝጀመርካያ ሌላ ቀዳመይቲ ቤት ወዲ ሰብ መላኣልና ክንብሎ። በሎ ኩራራ እናሰሓቐ። ህዋ፣ እንታይ ኾንካ እታ ኹራራ? ብንግኡ ክላስ ክንኣቱ? ናይ ምሸት ንኸይድ ኢኸ? ከምኡ ሓይሽ ኢልካ? ሕራይ ጽቡቕ። ኣንዲያማ እሞ ሕጂ ብቲ ገዛውትና ሽወያ ንሕኪ። ኢልዎ ናብ ኣባሻውል ገጹ ኣቕንዐ ኩራራ። ሰላማት ደቂ ዓበይቲ፣ በልዎም በዓል ኩራራ ነቶም ንሓደ መምህር ፍጹም ወዲ ዓድየ ዝብልዎ ወዲ ኣባሻውል ከቢቦም ዕላሉ እናሰምዑ ዝስሕቁ ዝነበሩ ደቂ ኣባሻውል። መርሓባ ኩራራ፣ ኬፍ ወዲ ሬዛን፣ ኣታ ኣለኹም ዲኹም? ብምባል ሰላምታ ድሕሪ ምልውዋጥ ከኣ ናብቲ ዘዕልሎም ዝነበረ ወዲ ዓድየ ኣቋመቱ። ኖ፣ ኖ፣ ኣነ ደኣ ሓንቲ መዓልቲ ጥራይ እየ ተኣሲረ። ንሳ ኸማን ብሰንኪ ወዲ ርእሶም እያ። በለ ወዲ ዓድየ ዘረብኡ ብምቕጻል። ከመይ ኢልካ ደኣ ብሰንኪ ወዲ ርእሶም ተኣሲርካ? ክቖርስ ደልዩስ ንበይኑ ኸኣ ኮይኑ። ንዓይ ኣጋጣሚ ኣብ መገዲ ስለ ዝረኸበኒ፣ ንዓናይ ከቑርሰካ ኢሉ ናብ ሓንቲ በዛ ከተማ ኣላ ገለ ዝብልዋ ቤት ቁርሲ ሒዙና ኣቱ ማለት እዩ። ሽዑ ብለካ፣ እቲ እትው ክንብል ከለና ኣትሒዙ ብኽፉእ ዓይኑ ዝጥምተና ዝነበረ ዋና ገዛ ባዕሉ መጺኡ፣ "እንታይ ክሰምዓኩም?" ይብለና ኮፍ ከይበልና። ወዲ ርእሶም ሽዑ ቅልጥፍ ኢሉ፣ "ህዋ፣ ሓሸማ ትእዝዙ ዲኹም?" ይብሎ ኣሎስ፣ "እወ ኮፈል፣ ንኹሉ ኢና ንእዘዝ" ኣይብሎን? ምስ በለ ወዲ ዓድየ ግዝፊ ወዲ ርእሶም ዘኪሮም ኩላቶም ካዕካዕ ኢሎም ሰሓቑ። ዋው፣ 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 ዋው። ጽንሑ እንዶ ግዳ ክውድኣልኩም። ኣነ ሽዑ እብለኩም እንታይ ከም ዝበሎ ተረዲኡንስ ሰሓቕ መሊቑኒ ካዕካዕ ኢለ ይስሕቕን። ዋይ፣ ሂታ እታ ኾንካ ደኣ ትስሕቕ ምስ በለኒ ወዲ ርእሶም፣ ዋና ገዛ እንታይ ከም ዝበሎ ነግሮ ኣለኹስ፣ ብጉያ ናብቲ ካሳ ኸይዱ እኮ እዩ ነቲ ሰብኣይ ሓፍ ኣቢሉ ናብ ምድሪ ፈጠቕ ኣቢልዎ። በቃ፣ ሽዑ ደኣ ፖሊስን ኣምቡላንስን ብሓደ መጽየን ንኣይን ወዲ ርእሶምን ናብ ቤት ማእሰርቲ፣ ነቲ ዋና ቤት ቁርሲ ኸኣ ናብ ሆስፒታል ወሲዶሙና። በለ ወዲ ዓድየ። ወዲ ገፋሕ ከ ትፈልጥዎ ኢኹም ምሽ? ሓተተ ወዲ ዓድየ ቀጺሉ። ኦ፣ ንፈልጦ፣ ኦ። ምስ በልዎ ኸኣ፣ ክገርመኩም፣ ፈጺሙ ዝኾነ ነገር ኣይሰትን እዩ። ወላ ማዕጎ ማይ ዘይሰቲ ክገርመኩም። ሓደ ግዜ በዚ ምኽንያት ድርቀት ከስዐ ድዩ መዓናጡ ገይሩስ ናብ ዶክተር ኸደልኩም። ዶክተር ከኣ ጸገሙ ፈሊጡ ንመዓልቲ ሰለስተ ግዜ ዝወሓጥ ምንም ጥቕሚ ዘይብሉ ከኒና ሂቡስ፣ ንግሆ ሓንቲ ኸኒና ብርብዒት ማይ ትወስዳ፣ ፋዱስ ሓንቲ ኸኒና ብሰለስተ ርብዒት ማይ ትውሕጣ፣ ምሸት ከኣ ሓንቲ ኸኒና ብጃሎን ማይ ጌርካ ብዘይምቁራጽ ውሰዶ፣ ማይ ከይተውሕደሉ ዝኸኒና ኢሉ ብምጥንቃቕ ፈውሲ ኣዚዙሉስ፣ እንሀለኩም ካብ ሳሎን ናብ ሸቓ ክመላለስ ካብ ገዝኡ ካብ ዘይወፅእ ሰሙን ኣሕሊፉ ምስኪናይ። ምስ በሎም መሊሶም ካዕካዕ ኢሎም ሰሓቑ። ስለዚ ኩላትና ክንርስዖ ዘይብልና ኣገዳሲ ነገር ሰብነትና ፈሳሲ ስለ ዘድልዮ ዋላ ይንጽማ ማይ ግድን ክንሰቲ ከም ዘለና እዩ። በሎም መምህር ፍጹም ማለት ወዲ ዓዱ ኻሉ እናሰሓቐ። ኣታ በሉ ክንገድፈኩም፣ ሕክያ ወዲ ዓደ ዘይውዳእ ምቁርን እዩ ኣውዒሉ ዘሕድር። ብምባል ወዲ ርዛን፣ እሞ እዚኣ ኸይተስተዋሕድዋ ኣብዛ እንዳብዙ ሓደ ሓደ ዋንጫ በልዋ ኢሉ 100 ቅርሺ ሂብዎም። ንኸይድ በል ኩራራ ዓርከይ ብምባል ነቲ ተመሲጡ ዕላል ወዲ ዓደ ዝሰምዕ ዝነበረ ኩራራ ብኢዱ እናሰሓበ ተበገሰ ወዲ ርዛን። እዋ፣ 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 የቐንየልና እስከ ወዲ ርዛን። እዚ ደኣ ሓደ ሓደ ጥራይ ድዩ ከውዕለና እዩ እምበር? ብምባል ኣመስገንዎ። ኣብ ኣባሻውል እቲ ዘለዎ ንዘይብሉ ምክፋል ባህልን ልምድን እዩ። በዓል ኩራራ እውን ብኸምኡ እዮም ዓብዮም። ዝኾነ ነገር ብስራሕ ወይ ብህያብ ገንዘብ ዝረኸበ ወዲ ኣባሻውል ናብ ደቂ ገዛውቱ ከይዱ፣ ሽውያ ተቓጺበ ኣለኹ እሞ ኣንድያሞ ንጭሮም ዘይብል የለን። ኩራራ ዓርከይ ዘይነገርኩኻ እባ፣ ትማሊ ደኣ ረዘነት 5,000 ቅርሺ ሰዲዳትለይ እንድያ። በሎ ወዲ ረዛን ናብ እንዳ ምዉታት ገጾም እናተጓዕዙ ንኩራራ። እዋ፣ ከመይ ጌራ ደኣ ኣብ ኣዲስ ኣበባ ኮይና ገንዘብ ናብዚ ሰዲዳትልካ ወደይ? ስራሕ ጀሚራ ድያ? ሓተተ ኩራራ ተገሪሙ። ኖ፣ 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 ኣይጀመረትን። ነዛ ኣብዚ ዘላ ሄዋን ትበሃል ሰራሕተኛ ሆቴሎም እምበር ሃብዮ ኢላታ። እዋ፣ እሞ ሰራሕተኛ ደኣ ክንድዚ ገንዘብ ካበይ ኣምጺኣ ሂባትካ? መንዲላቶ ማለት ድዩ?